ሰላም ኣብ መላእ ዓለም ትርከቡ ዝኸበርኩም ኣሕዋት፣ ኣሕዋት ደቂ ሰብ ብሓፈሻ። ትማሊ ከም ዝረኣኹሞ ዝሰደድክዋ ንእሽቶ ቪድዮ ነይራ ብዛዕባ ኮንፈረንስ ናይ በሃይ ኮንፈረንስ 2022 ኣብ መላእ ዓለም ዝካየድ ዘሎ እዩ። እንታይ ይካየድ ኣሎ ንምፍላጥ እውን ኣገዳሲ እዩ ኢለ ስለ ዝኣመንኩ ነዚኣ ሓፃር ቪድዮ፣ ሕጂ እውን ናይ ካልኣይ መዓልቲ ኮንፈረንስ ናይ በሃይ፣ ብፍላይ ከዓ እዚ ናይ ሰለስተ ኮሚኒቲ ናይ ፈረንሳ እዩ። እዚ ማለት ከዓ ኣካል ናይቲ 10,000 ኮንፈረንሳት ናይ መላእ ዓለም ሓደ እዩ። እዚ ንዝቕፅል 9 ዓመት ዘስርሕ ውጥን ወይ ከዓ መደብ ኣብ መላእ ዓለም እንርከብ በሃይስ ብሓፈሻ በቢ ዝጥዕመና ኣገባብን ግዜን፣ ግን ከዓ ኣብ መንጎ እዚ ውሽጢ እዚ ወርሒ እዚ ኣብ መላእ ዓለም ዝካየድ ዘሎ ኮንፈረንሳት እዩ። እቲ ኮንፈረንስ እንታይ እዩ ዘጠቅም ንዝብል ሕቶ፣ ከመይ ጌርና ብዛዕባ ዝበለፀት ዓለም ንምግባር ወይ ከዓ እቲ ናይ ኩሎም ሃይማኖታት ሕልሚ ዝዓበየ ሰላም፣ ፍቕሪ፣ ቅሳነት፣ ዕቤት፣ መንፈሳውነትን ልዕሊ ኩሉ ከዓ ምትሕግጋዝ ሰብኣውነትን ሓልዮትን ፍቕርን ዝውሕዘላ ዓለም ንምዃን ከመይ ጌርና ናትና ኣበርክቶ ከም ውልቀ ሰባት፣ ከም ማሕበረሰብን ብሓፈሻ ከዓ ከም ዓብዪ ኣካል ሕብረተሰብን ንምግባር ካብ ንኣሽቱ ደቅና ኣትሒዝና ማእኸሎት፣ ዓበይቲ፣ ብዓብዩ ከዓ ካብቶም ዝሓለፉ ወለድናን ኣያታትናን እነሓጎታትናን ናይቲ እምነት ማለት እዩ፣ ንምስግጋር ብመሰረት መምርሒ ናይቲ ዓለም ለኻዊ ቤት ፍትሒ ኣብ እስራኤል ሃይፋ ዝርከብ ዩኒቨርሳል ሃውስ ኦፍ ጃስቲስ ብዝብል መፀውዒ ዝፍለጥ ቅዱስ ቦታና ወይ ከዓ ቅዱስ መምርሒና ብናቱ መምርሒ መሰረት ተኸቲልና እነካይዶ ዘለና ዓብዪ ኮንፈረንስ እዩ። እዚ ዓብዪ ኮንፈረንስ እዚ ንማሕበረሰብ በሃኢ ጥራይ ዘይኮነ ንመላእ ዓለም ኣዝዩ ኣገዳሲ ኮንፈረንስ እዩ። ዝሓለፈ ኮንፈረንሳት ነናቱ ዝኾነ ታሪኽ፣ ነናቱ ዝኾነ ዓወታት ኣመዝጊቡ ሓሊፉ ኣሎ። ኣብዚ ዝቕፅል ዓመታት ከዓኒ በሃይ እምነት፣ ተኸተልቲ በሃይ እምነት ምስ ኩሎም ማሕበረሰብ ዓለም ብምዃን ዝበለፀት ዓለም ንምስራሕ እናሃና ዓቕምና ንምግባር ብምሉእ ሓይልና ከመይ ጌርና ምስ ካልእ ማሕበራዊ ህይወት እናወሃሃድና ንኸይድ ዝብል ሕቶን ካልእን ንምምላስ ዓብዪ ኮንፈረንሳት እናካየድና ንርከብ። ብዛዕባ እዚ ብዙሕ ሻዕ ሕራይ ከምዝስ ንበሃል፣ ግን እንታይ እዩ በሃይ እምነት ንዝብል ኣብ ዝቕፅል እዋናት ከም ብዙሕ ሻዕ ፕሮሚስ ዝኣትዎ ገለገለ ቪድዮ ክገብር እየ። ጀስት ናይ ግዜን ናይ ኩነታትን ጉዳይ ጥራይ እዩ ክገብሮ ዘይምኽኣለይ ይቕሬታ። ስለዚ ሕጂ ግን ፕሮሚስ ኣሕፅር ኣሕፅር ኣቢለ ገለገለ ቪድዮታት ክሰድድ እየ። ንግዜኡ ግን ሓብትኹም ሳባ ኪዳነ ካብ ቦታ ኮንፈረንስ ናይ በሃይ 2022 ፓሪስ።